ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ሓምሻይ መድረኹ ብሰንኪ ዝናብ ዝተሰረዘ ሻድሻይ መድረኽ በጺሑ ዝርከብ ዙር ቱርኪ ዓርቢ 2 ጉንበት ተቐዳደምቲ ብዘካየድዎ 156 ኪሎ ሜተር ዝርሕቀቱ ውድድር ቀጺሉ ተኻይዱ። ኣብዛ ብዓቐብ መዛዘሚት ዝገበረት መድረኽ ኢኳዶራዊ ኣባል ኣስታና ማርቲን ሎፔዝ ንውድድሩ ብ3 ሰዓትን 32 ደቂቕን 55 ካልኢትን ብምዝዛም ዕዉት ሻድሻይ መድረኽ ዙር ቱርክ ኮይኑ። ሆላንዳዊ ኣባል ኣስታና ወንት ፖለስ ብ3 ካልኢታት ድሒሩ ካልኣይ ተርታ ክሕዝ እንከሎ፣ ኖርዌጃዊ ኣባል ኡኖ ኤክስ ፕሮ ጆሃንስ ኩልሴት ድማ ብ11 ካልኢታት ድሒሩ ሳልሳይ ተርታ ሒዙ። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ፣ ኣባል ትረንጋኖ መትከል ኢዮብ ብ9 ደቂቕን 25 ካልኢትን ድሒሩ መበል 56፣ ብ14 ደቂቕን 10 ካልኢትን ድሒሮም ኣባላት ኢስታንቡል ቢክሼር ኤቨን የማነ መበል 75፣ ጴጥሮስ መንግስ መበል 80፣ ኣባል ባይክ ኤድ ሚልክያስ ማእከለ መበል 81 ተርታ ክሕዝ እንከሎ፣ ኣባል ባይክ ኤድ ዳዊት የማነ ውድድሩ ኣቋሪጹ። በዚ መሰረት ሆላንዳዊ ኣባል ኣስታና ወንት ፖለስ ብ17 ሰዓትን 59 ደቂቕን 22 ካልኢትን መሪሕነት ዙር ቱርኪ ዓቂቡ ኣሎ። ወዲ ጋንቱ ዕዉት መድረኽ ማርቲን ሎፔዝ ብ16 ካልኢታት ድሒሩ ይክተሎ። ኮሎምቢያዊ ኩዋን ማርቲነዝ ብ58 ካልኢታት ድሒሩ ሳልሳይ፣ ጴጥሮስ መንግስ ብ33 ደቂቕን 52 ካልኢትን ድሒሩ መበል 55፣ መትከል ኢዮብ ብ53 ደቂቕን 49 ካልኢትን ድሒሩ መበል 85፣ ሚልክያስ ማእከለ ብ57 ደቂቕን 48 ካልኢትን ድሒሩ መበል 92፣ ኤቨን የማነ ብሰዓትን 8 ደቂቕን 41 ካልኢትን ድሒሩ መበል 120 ተርታ ሒዞም ኣለዉ። ዙር ቱርኪ ቀዳም 3 ጉንበት ብሻውዓይ መድረኹ ኣብ ዝቕጽለሉ ተቐዳደምቲ 144.2 ኪሎ ሜትር ዝርሕቀታ ውድድር ክሽፍኑ እዮም። ኣብ ታሪኹ ንመበል 78 ግዜኡ ኣብ ምክያድ ዝርከብ ዙር ሮማንዲ ዓርቢ 2 ጉንበት ብሳልሳይ መድረኹ ኣብ ዝቐጸለሉ ኣውስትራልያዊ ኣባል ዩኤኢ ኢማራትስ ጄይ ቫይን ነታ 183.1 ኪሎ ሜትር ዝርሕቀታ ውድድር ብ4 ሰዓትን 3 ደቂቕን 35 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ብክልተ ካልኢታት ድሒሮም ድማ ፈረንሳዊ ኣባል ባህሬን ሌኒ ማርቲነዝን ኣባል ዩኤኢ ጃኦ ኣልሜዳን ካልኣይን ሳልሳይን ተርታ ሒዞም። ኣብዚ ውድድር ዝሳተፍ ዘሎ ብሕታዊ ኤርትራዊ ተቐዳዳማይ ኣማኑኤል ገብረ እግዚኣብሄር ካብ ዕዉት መድረኽ ብ2 ደቂቕን 54 ካልኢትን ድሒሩ መበል 68 ተርታ ሒዙ ሕንጻጽ ረጊጹ። ንዙር ሮማንዲ ፈረንሳዊ ኣባል ኢኤፍ ኤዱኬሽን ኣሌክ ባውዲን ብ12 ሰዓትን 45 ደቂቕን 30 ካልኢትን ቀዳማይ ኮይኑ ይቕልሶ ኣሎ። ኣማኑኤል ገብረ እግዚኣብሄር ኣብ ናይ ነጥቢ ብ10 ነጥቢ መበል 30፣ ኣብ ናይ ዓቐብ ድማ ብ10 ነጥቢ ሻውዓይ ተርታ ሒዙ ኣሎ። ዙር ሮማንዲ ቀዳም 3 ጉንበት ብራብዓይ መድረኹ ክቕጽል እዩ። ኣብ ቤልጅም ብኦምሉፕ ሄት ኑዊስባልድ ዝፈለመ ናይ ጽድያ ናይ ክላሲክ ውድድር በቲ ሓሙስ 1 ጉንበት ኣብ ጀርመን ዝተኻየደ ናይ ሓደ መዓልቲ ውድድር ኢሽቦርን ፍራንክፈርት መዛዘሚ ረኺቡ ኣሎ። ኣብዞም ዝተኻየዱ ናይ ጽድያ ውድድር ግን እቲ ንጉስ ኮይኑ ዝወጸ ተቐዳዳማይ መን እዩ? ኣብዞም ናይ ጽድያ ውድድራት ብዘይ ዝኾነ ምጉት እቲ ንጉስ ኮይኑ ዝወጸ ስሎቬናዊ ታዴ ፖጋቻር እዩ። ፖጋቻር ኣብ ዝኣተዎ ውድድራት ናይ ጽድያ ውድድራት ናይዚ ዓመት ዳርጋ ኣብ መብዛሕትኦም ዕዉት ኮይኑ ይወጽእ እዩ። እዚ ስሎቬናዊ ኣብዚ ናይ ሎሚ ዓመት ናይ ክላሲክ ውድድራት ንከም ስትራንደ ቢያንቸን፣ ዙር ፍላንደርስን፣ ላፍላቸ ዋሎንን፣ ሌጀ ባስቶን ሌጀን ክዕወተሎም እንከሎ፣ ኣብ ፓሪስ ሩቤክ፣ ሚላን ሳን ሬሞን ዝኣመሰሉ ውድድራት ድማ ኣብ ፖዲየም ደይቡ። ኣብ ታሪኽ ሓጸርቲ ዓመታት ናይ ቅድድም ብሽክለታ ህይወት ፖጋቻ ድማ ሎሚ ዓመት እቲ ዝበዝሐ ነጥቢ ካብ ናይ ክላሲክ ውድድራት ጊሕጡ ወጺኡ። ካብ ዘገርም ፖጋቻ ኣብዚ ናይ ጽድያ ውድድራት ዝኣከቦም 1005 ናይ UCI ነጥቢ ማሕበር ቅድድም ብሽክለታ ዓለም ካብ 1980 ጀሚሩ ንተቐዳደምቲ ነጥቢ ብምዕዳል ካብ ዝጅምር ብብዝሒ እቲ ክብረ ወሰን ጨቢጡ ዝርከብ ተቐዳዳማይ እዩ። እዚ ብታዴ ፖጋቻ ተታሒዙ ዝርከብ ክብረ ወሰን ቅድሚ ሕጂ ኣብ 2017 ቤልጂማዊ ግሬግ ቫን ኣቨርማርት ኣኪብዎ ናይቲ ዓመት ጽድያ ውድድራት ኣኪብዎ ዝነበረ 1434 ናይ UCI ነጥቢ እዩ። ግሬግ ቫን ኣቨርማርት ኣብቲ ዓመት ዝበዝሐ ነጥቢ ናይ UCI ክእክብ ዝኸኣለ ንኦምሉፕ ሄት ኑዊስባልድ ኢስሪ ሃረልቤክ ብናይ ሎሚ ኣጸዋውዓ ኢስሪ ሳስኮ ክላሲክ ንገነት ወቨልገምን ንፓሪስ ሩቤክን ድሕሪ ምዕዋቱ እዩ። ኣብ ናይ ሎሚ ዓመት ናይ ጽድያ ውድድራት ክልተ ተቐዳደምቲ እዮም ብዝያዳ ደሚቖም ክወጹ ክኢሎም። እቲ ቀዳማይ ታዴ ፖጋቻር ክኸውን ከሎ፣ እቲ ካልኣይ ድማ ማቲው ቫንደርፑል እዩ። እዞም ክልተ ተቐዳደምቲ ዛጊት ተኻይዶም ኣብ ዘለዉ ኣርባዕተ ናይ ሚኒመንት ውድድራት ናይዚ ዓመት ነፍሲ ወከፎም ከክልተ ዓወታት ክብርታት ተጎናጺፎም። ታዴ ፖጋቻ ንሊዬዥ ባስቶን ሊዬዥን ዙር ፍላንደርስን ክዕወተሎም ከሎ ማቲው ቫንደርፑል ድማ ንፓሪስ ሩቤክን ሚላን ሳን ሬሞን ተዓዊትሎም። ብዘይካዚ እዞም ክልተ ተቐዳደምቲ ኣብዚ ዓመት ነብሲ ወከፎም ከክልተ ናይ ሞኑመንት ዓወታት ብምዝጋቦም ስዒቦም ኣብ ዝበለጹ ናይ ኩሉ ግዜ ዕዉታት ናይ ሞኑመንት ውድድራት ደረጃኦም ኣመሓይሾም እዮም። ታዴ ፖጋቻር ብትሽዓተ ናይ ሞኑመንት ዓወታት ምስ ኢጣልያውያን ኮስታንተ ጂራርዲንጎን ፋውስቶ ኮፕን ኣየርላንዳዊ ሲን ኪሊን ተደሪቡ ሳልሳይ ናይ ኩሉ ግዜ ዝበለጸ ዕዉት ናይ ሞኑመንት ውድድራት ክስራዕ እንከሎ፣ ማቲው ቫንደርፑል ድማ ብሸሞንተ ናይ ሞኑመንት ዓወታቱ እውን ከም ስዊዘርላንዳዊ ፋቢያን ካንቸላራ፣ ቤልጂማዊ ቶም ቦነንን ኢጣልያዊ ጂኖ ባርታሊን በሊጹ ምስ ቤልጂማዊ ሪክ ቫን ሉይ ብማዕረ ሸሞንተ ዓወታት ራብዓይ ናይ ኩሉ ግዜ ዝበለጸ ዕዉት ናይ ሞኑመንት ውድድራት ክኸውን በቂዑ። እስጳኛዊ ወዲ 22 ዓመት ኣባል ኢሚሬትስ ክዋን ኣዩሶ ንወዲ ጋንትኡ ዝኾነ ስሎቬናዊ ታዴ ፖጋቻር ናይ ቅድድም ብሽክለታ ሜሲ ክብል ገሊጽዎ። ኣዩሶ ዘረብኡ ክጅምር እንከሎ፣ ኣነ ንነብሰይ ከም ሓደ ሓዃራይ ዝሪኣ፣ ናይ ክሮኖሜተር ውድድራት እውን ንሓደ ናይ ሓፈሻዊ ግዜ ተቐዳዳማይ ኣዝዮም ወሰንቲ ውድድራት እዮም። ምኽንያቱ ናይ ዓቐብ ውድድራት ሓደ ወይ ክልተ ነጥቢ ክትከስብ ወይ ክትሕዊ ኣዝዩ ከቢድ እዩ ድሕሪ ምባል፣ ኣነ ንፉዕ ዓቐብ ሓዃራይ ኮይነ ምስ ከም ፕሪሞዝ ሮግሊች፣ ሬምኮ ኤቨነፖልን ዮናስ ቪንጋርድን ዘለኒ ጋግ ከጽብብ እየ ዝደሊ። ኣብዚ ዝርዝር ፖጋቻር ኣይእተኽዎን፣ እንተ ደኣ ካብ ፖጋቻር ዝበለጽኩ ክኸውን ከም ዝደሊ ተዛሪበ፣ ማዕከናት ዜና ክቀባበላሉ እየን። ይኹን ግን ሕልመይ ኣብ ዓለም እቲ ዝበለጸ ተቐዳዳማይ ምዃን እዩ። ሓደ መዓልቲ ከም ታዴ ፖጋቻ ክኸውን፣ ነገራት ንጹር ክገብሮ፣ ንፖጋቻ ከም ተቐናቓኒየይ ኣይርእዮን እየ። ፖጋቻ ነብሲ ወከፎም ተቐዳዳማይ ክበጽሖ ዝደሊ ምዕራፍ እዩ ክብል ገሊጽዎ። ፖጋቻር ኣዩሶን ምስ ዝተረፉ ኣባላት UAE ብምንጽጻር ዳርጋ ውሑዳት ውድድራት እዮም ብናይ ሓደ ምጽዋት ዕድል ረኺቦም። ኣብ ዙር ፈረንሳ 2024 ክልቲኦም ኣብ ሓደ ውድድር ኣብ ዝነበርሉ ኣብ መፋርቕ ናይቲ ውድድር ኣዩሶ ብሰንኪ ናይ ጥዕና ጸገማት ውድድሩ ከም ዘቋረጸ ዝዝከር እዩ። ኣዩሶ ነቲ ናይ ዙር ፈረንሳ ምእላይ ኣመልኪቱ ድማ ንፖጋቻ ኣብ ዙር ፈረንሳ ክሕግዞ ብዘይምኽኣለይ ኣዝዩ ከቢድ እዩ። ርክብና ከምቲ ሰብ ዝብሎ ኣይኮነን፣ ደሓን እዩ፣ ብውልቅና ተዘራሪብናሉ ኢና፣ ንሱ እውን ተረዲኡኒ እዩ ክብል ገሊጹ። ኣብ መንጎ ኣባላት እታ ጋንታ ዘሎ ምክብባር ከመይ ይገልጾ ኣብ ዝተሓተተሉ ድማ፣ ኣብ ዓለም እታ ዝበለጸት ጋንታ ኢና፣ እዚ ማለት ድማ ኣዝዮም ሓያላት ደቂ ጋንታ ኣለዉኒ ማለት እዩ። ዕድል ክትረክብ እንተደሊኻ ብገዛእ ነብስኻ ኢኻ ከተምጽኦ ዘለካ። ካባኻ ንላዕሊ ካልኦት እንተ ደኣ ዝሓሹ ጸኒሖም፣ በቃ እቲ ክትገብሮ ዘለካ ንዕኦም ምሕጋዝ እዩ። እዚ ድማ ኣብ ዝለዓለ ቁመና ክትህሉ ዝደፍኣካ ሓይሊ እዩ። ፖጋቻ ጥራይ እዩ እቲ ዘይጸዓድ መራሒ። ኩሉ ነገር ንፖጋቻ ቀሊል እዩ። ብቐሊል እቲ ዝበለጸ ተቐዳዳማይ ዓለምና እዩ። ፖጋቻ ዝገበሮም ተግባራት ከምቲ ሊዮነል መሲ ኣብ ኩዕሶ እግሪ ንተጻወትቱ እናሽክዐ ዝሓልፎም፣ ፖጋቻ እውን ከም ሜሲ እዩ። ንተቐዳደምቲ ዳርጋ ከም ዘይነበሩ እዩ በቲኾም ሓሊፎም ዝኸይድ። ሜሲ ኣብ ኩዕሶ እግሪ ንነገራት የቕልሎም፣ ፖጋቻ ድማ ኣብ ብሽክለታ። ስለዚ ታደይ ናትና ሜሲ እዩ ክብል ንኢማራትስ ምስ ኣዳም ያትስ መሪሑ ናብ ጂሮ ዲ ኢጣልያ ኣብ ምምራሕ ዝርከብ ክዋን ኣዩሶ ገሊጹ። መስኮት ምስግጋር ተቐዳደምቲ ብሽክለታ ንክኽፈት ናይ 3 ኣዋርሕ ዕምሪ ተሪፍዎ እኳ እንተሃለዎ፣ ብድሕሪ መጋረጃ ግን ብርክት ዝበሉ ዜናታት ይጋውሑ ኣለዉ። ዝሓለፈ ሰሙን ኣባል ቲም ቪዝማ ቤልጂማዊ ቲየስ ቤኖት ናብ ፈረንሳዊት ክለብ AG2R ከቕንዕ ምዃኑ ክግለጽ ጸኒሑ ኣሎ። ድሒሮም ዝምዕብሉ ዘለዉ ዜናታት ከም ዝሕብርዎ ድማ፣ AG2R ካብ ቲየስ ቤንቶስ ብተወሳኺ ንሆላንዳዊ ናይ ቀጥታ ውድድር ክኢላ ቲም ቪዝማ ዝኾነ ኦላፍ ኮይጅ ንምውሳድ እውን መስርሓት ጀሚራ ምህላዋ ተጋዊሑ። AG2R ኣብዚ ግዜ ከም ኣየርላንዳዊ ሳም በነት ዝኣመሰለ ናይ ቅጽበታዊ ውድድር ክኢላ ዝኾነ ተቐዳዳማይ ኣብ መሳርዓ ጠርኒፋ እኳ እንተሃለወት፣ ኣብታ ጋንታ ግን እቲ ትጽቢት ዝተገብረሉ ውጽኢታት ክምዝገብ ኣይተኻእለን። ኣየርላንዳዊ ሳም በነት ዛጊት ናብታ ፈረንሳዊት ጋንታ ካብ ዝጽንበር ኣብ ትሽዓተ ውድድራት ቀዳማይ ኮይኑ ተዓዊቱ ኣሎ። ይኹን እምበር ሳም በነት ኣብ ትሑት ደረጃ ዓቐብ ዘለዎም ውድድራት እዩ ነዞም ኣቐዲሞም ዝተገልጹ ዓወታት ክጓናጸፎም ክኢሉ። እዚ ተቐዳዳማይ ኣብ ዓበይቲ መድረኻት ቅድድም ብሽክለታ ካብቶም ብተደጋጋሚ ክጽገሙ ዝረኣዩ ተቐዳደምቲ ሓደ እዩ። ኣብዚ ዓመት ኣብ ናይ መወዳእታ ናይ ኮንትራት ዓመት ዝርከብ ወዲ 34 ዓመት ሳም በነት ውዕሉ ድሕሪ ምዝዛሙ፣ ክለቡ ንዕኡ ኣፋንያ ብሓደ መርሓ ክትቅለስ ወጢና ምህላዋ እውን ይጋዋሕ ኣሎ። ሆላንዳዊ ኦላፍ ኮይጅ ኣብ ዝሓለፈ እዋናት ካብ ቲም ቪዝማ ክወጽእ ኣብ ድርኩኺት ከም ዝነበረን፣ ይኹን እምበር ካብ ወውት ቫን ኣርትን ሓድሽ ፈራሚ ዳን ማክለይን ናይ ሊድ ኣውት ሓገዝ ክግበረሉ ምዃኑ ምስ ተሓበረ ግን ሓሳቡ ቀይሩ ኣብታ ጋንታ ክቕጽል እዩ ወሲኑ። ኣብ ዓበይቲ መድረኻት ከጉላዕልዕ ዝብህግ ኦላፍ ኮይጅ ክለቡ ቲም ቪዝማ ኣብ ዙር ፈረንሳ ብዝያዳ ናይ ብጫ ማልያ ኣተኲራ ትሰርሕ ብምዃና ንከምኦም ዝኣመሰሉ ናይ ቅጽበታዊ ውድድር ክኢላታት ተጥፍኦ ጸዓት ኣዝዩ ዝተሓተ እዩ። ናብዚ ውድድር ናይ ምውሳድ ተኽእሎ እውን ኣብ ምልክት ሕቶ እዩ ዝኣቱ። ስለዚ ድማ እዩ ኦላፍ ኮይጅ ናይ መራሒ ተራ ንምጽዋትን ብሓደ ክኢላ ናይ ሊድ ኣውት ተቐዳዳማይ እናተቐለሰ ውድድሩ ንምክያድ ብሂጉ ምህላው ዝንገር። ፈረንሳዊት ክለብ AG2R ድማ ነዚ ዕድላት ክትከፍተሉ ትኽእል ጋንታ ምዃና ይንገረላ። ሳዲዮ ማነ ምልክት ጻዕርን ጽንዓትን እዩ። ኣብ ሰኔጋል ባምባሊ ኣብ ትበሃል ንእሽቶ ዓዲ ሳዲዮ ማነ ዝተባህለ ወዲ ፕሮፌሽናል ተጻዋታይ ኩዕሶ እግሪ ናይ ምዃን ሕልሚ ሒዙ ተወሊዱ። ነዚ ሕልሚ ክውን ምግባር ግን ካብ ናይ ካልሲ ኩዕሶ ሓሊፍካ እታ ግብእቲ ዝኾነት ኩዕሶ ከይተረፈ ኪኖ ኩዕሶ እግሪ ሓሊፋ ናይ ቅንጦት ኣብ ዝኾነሉ ቦታ ተበጊሱ ኣብ ደረጃ ክበጽሕ ዘይሕሰብ እዩ ነይሩ። ማነ መዓልታዊ ኣብ ሓመድ ዝበዝሖ ጽርግያታት ጥራይ እግሩ ይጎይ። ብገመድ ዝተኣስረ ኩዕሶ ሒዙ ኩሉ ግዜ ይጎይን ይቕብቅባን ነበረ። ሳዲዮ ማነ ጫማ ኣይነበሮን። ኣብ ዝግደሰሉ ደጋፊ ወይ ሓጋዚ ዝኾነ ማሕበረሰብ እውን ኣይዓበየን። ኣብ ገዛ ርእሱ ግን ጽኑዕን ዘይንቕነቕን እምነት ነበሮ። ወዲ 15 ዓመት ከሎ ድማ ንእሽቶ ቦርሳን ዓበይቲ ሕልምታትን ሒዙ ኣብ ዳካር ኣብ ዝርከብ ኣካዳሚ ኩዕሶ እግሪ ተጸንበረ። ንዓመታት ዘካየዶ ስልጠና መንእሰይ ማነ ተውህቦኡ ናይ ስራሕ ባህሉን ስነ ምግባሩን ዓይኒ ኤውሮጳውያን ስካውት ኣብ ዝሓጸረ ግዜ እዩ ክስሕብ ዝኸኣለ። ስለዚ ኣብዚ ኣካዳሚ ኣብ ዝነበረሉ እዋን ዘርኣዮ ሓያል ናይ ስራሕ ስነ ምግባር ኣብዚ ሕጂ ዘለዎ ደረጃ ንክበጽሕ ዓቢ ኣበርክቶ ገይሩሉ እዩ። ሳዲዮ ማነ ካብታ ንምንባር ምቹእ ዘይኮነት ንእሽቶ ቁሸት ክሳብ ላዕለዎት ሊጋት ኤውሮጳ ዝተጓዓዞ ናይ ህይወት መንገዲ ኩሉ እቲ ጻዕሩን ተስፍኡን ፈጺሙ ኣይሃስስን እዩ ንዘለኣለም። እዚ ተጻዋታይ ኣብዚ ሕጂ እዋን ኣብ ሃገሩን ኣብ መላእ ዓለምን ዘለዉ ትስፉዋት ሰባት ዓቢ ራእያ ክኸውን ዝኸኣለ፣ ከምኡ እውን ካብ ገዛ ርእሱ ሓሊፉ ንብዙሓት ካልኦት እውን ክኸውን ዝኸኣለ ምልክት ጽንዓት እዩ። ጻዕሪ ሕልሚ ናብ ዓወት የብጽሕ። ነዛ ቻነልና ሓደሽቲ ዝኾንኩም ላይክ፣ ሼር፣ ሳብስክራይብ ብምግባር ሰዓቡና።